እሺ፣ ናይ ሎማዓንቲ ፕሮግራምና ኢንትሮዳክሽን ኦፍ ጃቫስክሪፕት ከነርኢ ማለት እዩ። ስለዚ ጃቫስክሪፕት፣ ብዝሓለፈ HTML እና CSS ርኢና ኢና፣ ሎማዓንቲ ከዓ ጃቫስክሪፕት። ጃቫስክሪፕት እንታይ እዩ? JavaScript is a dynamic computer programming language and it helps to program the behavior of website ማለት እዩ። በቃ ቢሄቪየር ኦፍ ዌብ ፔጅና ፕሮግራም ንምግባር ማለት እዩ። ስለዚ ፕሪሪኮዚቱ HTML እና CSS የድልየና። HTML እና CSS እዩ ፕሪሪኮዚቱ ማለት እዩ። ቀፃሊ ከዓ እንታይ ንርኢ? እሺ፣ ጃቫስክሪፕት ሲንታክስ፣ ሲንታክስ ከዓ ስክሪፕት እና ስክሪፕት ታግ ንጥቀም። ኦፕን ታግ፣ ኣብ መንጎ ኦፕን ታግ እና ኤንድ ታግ ጃቫስክሪፕት ኮድ ንሰርሕ ማለት እዩ። ስለዚ ዋይት ስፔስ ኤንድ ላይን ብሬክ ይጥቀም። ሴሚኮሎን ኦፕሽን፣ ሴሚኮሎን ግድን እዩ ኣብ ጃቫስክሪፕት ማለት እዩ። ኬስ ሴንሲቲቭ ከዓ፣ ኬስ ሴንሲቲቭ ግድን እዩ፣ ምክንያቱ ካፒታል ሌተር እና ስሞል ሌተር ክንጥቀም እንተለና ኣፈላላይ ኣለዎ ማለት እዩ። ስለዚ ጥንቃቐ የድሊ ማለት እዩ። ሳልሳይ ከዓ ጃቫስክሪፕት ዳታ ታይፕ። ኣብ ጃቫስክሪፕት ዳታ ታይፕ ስቶር ንምግባር ማለት እዩ፣ ወይ ከዓ ዲክላሬሽን ዝጥቀምሉ ናምበር፣ ስትሪንግ ኦፍ ቴክስት እና ቡሊየን ማለት እዩ፣ ጥቀምና ማለት እዩ። ናምበር ማለት ከምዚ ዓይነት ቁፅሪ፣ ኢንተጀር ክኾን ይኽእል፣ ደሲማል ክኾን ይኽእል ማለት እዩ። ስትሪንግ ኦፍ ቴክስት ደግሞ this is text string፣ ቴክስት ማለት እዩ። ቡሊየን ከዓ ትሩ ኦር ፎልስ ማለት እዩ። ራብዓይ ከዓ ጃቫስክሪፕት ቫሪያብልስ። ጃቫስክሪፕት ቫሪያብል፣ before you use a variable in a JavaScript program, you must declare it። ቅድሚ ቫሪያብል ኣብ ጃቫስክሪፕት ምጥቃምና እቲ ቫሪያብል እንታይ ክኾን፣ ዲክላር ክኾን እዩ። ብምንታይ ዲክላር ክኾን ከዓ VAR ዝብል ኪወርድ ንጥቀም ማለት እዩ። VAR ኪወርድ ኢና ንዲክላሬሽን፣ ቫሪያብል ዲክላር ንምግባር VAR ኪወርድ ንጥቀም ማለት። ለምሳሌ var ኢልና መኒ እንተኾነ እዚኣ ቫሪያብል ማለት እዩ። ዲክላሬሽን VAR ማለት እዩ። መኒ var ኔም፣ ቫሪያብል ከዓ ተሊና var XYZ ማለት እዩ። ስለዚ ኣብዛ ብቐዳማይ ሴሚኮሎን ኦፕሽናል ዝተባህለ እዚኣ እያ። እዚ ዘሎ ሴሚኮሎን ግድን ስለዝኾነ ማለት እዩ። ሓምሻይ ከዓ ጃቫስክሪፕት ኢናብሊንግ ማለት ጃቫስክሪፕት ዲስፕሌይ ዝኾነሉ ብራውዘራት ማለት እዩ። ጃቫስክሪፕት ብኢንተርኔት ኤክስፕሎረር ዲስፕሌይ ክኾን ይኽእል እዩ። ጃቫስክሪፕት ኢን ፋየርፎክስ እውን ይሰርሕ፣ ናይ ብክሮም እውን ብኦፔራ እውን ማለት እዩ። ቀፂሉ ዘሎ ከዓ ጃቫስክሪፕት ፕሌስመንት፣ ኣብ ምንታይ ነእትዎ ጃቫስክሪፕት፣ ኣብ ምንታይ ፕሌስመንት ማለት እዩ። ጃቫስክሪፕት ኢን ሄድ፣ ኦፕን ሄድ፣ ኢን ሄድ ሴክሽን፣ ኣብ ሄድ ሴክሽን ንጥቀመሉ ንኽእል ኢና። ኣብ ቦዲ ሴክሽን እውን ንጥቀመሉ ንኽእል ኢና። ኣብ ክልቲኡ ኣብ ቦዲ እና ኣብ ሄዲንግ ሴክሽን እውን ንጥቀመሉ ንኽእል ኢና ማለት እዩ። ራብዓይ ከዓ script is an external file and includes head section። ኤክስተርናል ፋይል እንተኾይኑ ኣብ ሄድ ሴክሽን ንጥቀመሉ ማለት እዩ። ኢንተርናል እንተኾይኑ እዚኦም ማለት እዩ። ኤክስተርናል እንተኾይኑ ከዓ ኣብ ሄድ ሴክሽን፣ መብዛሕትኡ ኣብ ሄድ ሴክሽን ኤክስተርናል ፋይል ኢና ንጥቀመሉ ማለት እዩ። ቀፂሉ ጃቫስክሪፕት ኦፕሬተርስ። Let us take a simple expression 4 ክድመር 5 is equal to 9. Here 4 and 5 are called operators, and plus is called operator። ኦፕሬተራት ማለት እዩ። JavaScript support the following type of operators። ኣሪትሜቲክ ኦፕሬተር ይበሃል ኣሎ፣ ኮምፓሪዝን ኦፕሬተር ይበሃል ኣሎ፣ ሎጂካል ኤንድ ሪሌትድ ኦፕሬተር ይበሃል ኣሎ፣ ኣሳይን ኦፕሬተር ይበሃል ኣሎ፣ ኮንዲሽናል ወይ ከዓ ተርነሪ ኦፕሬተር ይበሃል ኣሎ ማለት እዩ። ስለዚ ናይ ሎማዓንቲ ኣብዚ ኢንትሮዳክሽን እዩ። ቀፃላይ ፕሮግራም ክትሰርሕ ከለና ብጣዕሚ ክርድአና እዩ ማለት እዩ። ስለዚ ቀፃላይ ፕሮግራም እስካብ ንራኸብ ደሓን ፅንሑ። ላይክ፣ ሰብስክራይብ ኣይትረስዑ። ቻው።